ኩሊ። ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 8። ፋንዋ እቶም ክልተ ኣዕሩኽ። ዳማሰን ሓወይ ወጺኡ ነዊሕ ከይገበረ ማዕጾ እንዳ ፓስተር ተዃሕኩሐ። ድምጺ ናይ መምህር ኒዜማ ሰማዕኩ። ኒዜማ ሓደ ካብ ናይ ካልኣይ ደረጃ መምሃራን ናይ ቪያን እዩ። ንፓስተር ሙሩንዚ ደልዩ እዩ መጺኡ። ብንጹር ክሰምዖ ዘይከኣልኩ ዝርርብ ድሕሪ ምክያዶም እቲ ማዕጾ ተዓጽወ። ብድሕሪት ምስ ወጻእኩ ኸኣ ኣብ ትሕቲ ገረብ ናይ ፓስተር ሙሩንዚ ኮፍ ኢሉ ረኸብክዎ። በቲ ሃሳስ ብርሃን እውን እንተኾነ እቲ ብገጹ ዝነበረ ቃንዛ ክንበብ ይኽእል ነበረ። ከምዚ ዝፈርሐ ቆልዓ እዩ ዝመስል። እንታይ እዮም ክገብሩና? ይቐትሉና ዶ መስለኪ? ሓተተኒ። መጀመርያ ኣብ ማዕጾ ድምጹ ምስ ሰማዕኩ ተስፋ ዝህበኒ ሰብ ረኺበ ኢለ ተጸናኒዐ ነይረ። እንተረኣኽዎ ግን ዝያዳይ ተስፋ ንእኡ ዘድልዮ ኮይኑ ረኸብክዎ። ከምቲ ዘዕለለኒ በዓልቲ ቤቱ ንደቆም ሒዛ ናብ ስድራኣ ክትበጽሕ ምስ ከደት እዩ እዚ ዕግርግር ተላዒሉ። ሃለዋቶም ክፈልጠሉ ዝኽእል መንገዲ ድማ ኣይነበረን። በቲ ተፈጢሩ ዝነበረ ዘየተኣማምን ኩነታት ኣብ ከቢድ ስቓይ ነበረ። ካብ ቅድሚ ዓይነይ ከልግሶም ዘይክእል ተንቀሳቐስቲ ምስልታት ኣብ ቅድመይ ቅጅል ቅጅል ይብሉኒ ኣለዉ በለኒ። በዓልቲ ቤተይን ደቀይን እናተሓርዱ ይረኣዩኒ። ኣነ ኸኣ ዋላ ሓንቲ ክገብር ዘይክእል ከም ዝመስለኒ ሞይቶም እዮም። ቀጸለ። ዝከኣለኒ ከጸናንዖ ፈተንኩ። የግዳስ ክንደይ ግዜ እየ ንባዕለይ ነገራት ክመሓየሹ ድዮም ወላ ይመሓየሹን ከይፈለጥኩ ንኻልኦት ክመሓየሹ እዮም እናበልኩ ከጸናንዕ። ኣዕሚቑ ዝተንፈሰ እሞ ኣበይ እየ ዝኸዶ? ኩሉ ሰብ ገዞሞ ሒዙ ኣሎ። ገሊኦም ከኣ መሳርያ ኣለዎም። ክሳብ ዝቕትለት ደው ዝብል ኣብዚ ጽናሕ፣ ድሕሪኡ ናብ ስድራኻ ትኸይድ በልክዎ ገለ ሞራል እንተገበረ ብምባል። ርእሱ እናነቕነቐ ኣብዚ ይጸንሕኒ፣ ካልእ ዝኸዶ ቦታ ኸኣ የብለይን እዛ ጓለይ። ደሓን በል፣ ክጽልየልካ እየ ግን። የቐንየለይ ኢማኩሊ። ተሰናቢቱኒ ናብቲ ፓስተር ሙሩንዚ ዝጽበዮ ዝነበረ ቦታ፣ ናብቲ ናይ ቅድሚት ሸነኽ ናይቲ ዛሬባ ኸደ። ፓስተር ሙሩንዚ ንኒዚማ ኣብኡ ክጸንሕ ከም ዘይክእል ሓቢርዎ ክኸውን ኣለዎ። ምኽንያቱ ናብቲ ማዕጾ ገጹ ምስ ኣመልከተሉ ብዘይ ዝኾነ ዘረባ ሰላሕ ኢሉ ወጺኡ ኸይዱ። ድሒረ ከም ዝሰማዕክዎ ምስኪናይ መምህር ኒዚማ ኣስታት ፍርቂ ኪሎ ሜተር ኣቢሉ ምስ ከደ ቆራሪጾም ቀቲሎሞ። ድሕሪ 2 ሰዓታት ፓስተር ሙሩንዚ ተወሰኽቲ ሓሙሽተ ዓሌት ቱትሲ ዝኾና ኣዋልድ ኣምጺኡ ናብቲ ኣነ ዝነበርክዎ መደቀሲ እተወን። ምስ ኩላተን ተረኣኢና ንፋለጥ እኳ እንተኾንና፣ ካብኣተን ብቐረባ ዝፈልጣስ ኣይነበረትን። ፓስተር ሸበድበድ እናበለ፣ "ቀልጥፋ፣ ቀልጥፋ፣ ቀልጥፋ፣ ድምጽኻ ኣይትግበራ።" ቅልጥፍ ቅልጥፍ እናበለን ድምጹ ትሒቱን ይዛረብ ስለ ዝነበረ ብዙሕ ኣይስማዕን እዩ ነይሩ። "ኣብዚ ጽናሕ፣ ድምጽኻ ኣይትግበራ" ኢሉና ማዕጾ ናይቲ መደቀሲ ዓጺዎ ኸደ። ሽዱሽተ ኣዋልድ ቱትሲ ኣብ ሓደ ገዛ ፊት ንፊት እናተጠማመትና ኮፍ ኢልና ነበርና። እምብዛ ካብ መፍራሕና ዝተላዕለ ክንዛረብ ኮነ ንሓድሕድና ሰላምታ ክንለዋወጥ ኣይከኣልናን። ብዙሕ ሌላ ኣይነበረናን። ሓደ ዘራኽበና ነጥቢ ግን ነይሩ። ኩልና ንህደን ነይርና። ናብ ነብሎ ኸኣ የብልናን። ኣብ ደገ ብንጹር እንታይ የጋጥም ኣሎ እኳ ሓበሬታ እንተዘይነበረና፣ ካብ ኩነታት ናይ ፓስተር ግን ነገራት ካብ ዝነበርዎ ከም ዝበኣሱ ኢና ክንግምግም ክኢልና። ሃንደበት ኣብ ኣፍ ደገ እቲ ገዛ ዘጋጠመ ብርቱዕ ድምፂ ኣውያትን ፍጢጥታ ናይ ደምን ጸጉርና ጠጠው ከም ዝብል ገበሮ። ስዒቡ ኸኣ እቲ ክትሰምዖ ዘስገድግድ ጭርሖታት ሰማዕና። "ቅተሎም! ቅተሎም ኩሎም!" እናበሉ ይጭርሑ ነበሩ። ብዙሕ ዋጭዋጭታን ናይ ሩዱና ብኽያትን ምስኡ ድማ "ቅተሎም! ቅተሎም! ቅተሎም!" ዝብል ድምፂ ቀጸለ። ራዕዲ ኣተወና። መብዛሕትአን እተን ኣዋልድ ኣብ ትሕቲ ዓራት ኣተዋ። መሬት ዘንቀጥቅጥ ዘሎ መሰለኒ። እቲ ሓቂ ግን ኣነ ፈጥፈጥ ዝብል ነይረ። ኣዒንተይ መሕብኢ ዝኾነን ቦታ ክቓንያ ድሕሪ ምጽናሕ ኣብቲ ናሕሲ ናይቲ ገዛ ንእሽቶ ኸፋት ረኣኹ። "ኣብቲ ላዕሊ ክንሕባእ ንኽእል ኢና" በልክዋ ነታ ኣብ ጥቓይ ዝነበረት ቀስ ኢለ። ሰድያ ስሒበ ኸኣ ሓኺረ ናብቲ ቦሎፎን ኣትየ ነታ ጓል ስሒበ ሰቐልክዋ። ኣብኡ ኾይንና ኸኣ መምጻእ ናይቲ ፓስተር ክንጽበ ጀመርና። እቲ ቦሎፎን ምስቲ ዚንጎ ልጉብ ብምዃኑ ኣካላትና ብረሃፅ ተሓዋዊሱ እዩ። ኣየር እውን ብግቡእ ክንረክብ ተጸገምና። ድሕሪ ከባቢ 2 ሰዓት ተመሊሱ ምስ ሰኣነና፣ ኣበይ ኣቢለን ይኾና ኢሉ እዩ ዝኸውን ርእሱ እናሓኸኸ ቀባሕባሕ በለ። "ኦ ጎይታይ፣ ናበይ ደኣ ኣቢለን እዚአን? ኣብዚ ዶ ኣይኮንኩን ገዲፈየን?" በለ። ኣዝየ ርዒደ እንተዘይነብር፣ እቲ ኩነታቱ ኣዝዩ መስሓቂ ነይሩ። ካብቲ ዝነበርክዎ ቅልቅል ኢለ፣ "ኣብ ዘለና?" በልክዎ። ፓስተር ርእሱ እናነቕነቐ፣ "ዝነግረክን ነገር ኣሎ፣ ንዕነ ውረዳ" በለና። እቲ ብገጹ ዝነበረ ውጥረት ገና ኣይዘለቐሉን። "ኩልኽን ፈሪሕክን ከም ዘለኽን እፈልጥ እየ። ሓቅኽን ከ ኢኽን፣ ዘፍርህ እዩ" በለና። ነገራት ካብ ቁጽጽርና ወጻኢ እዮም ዝኸዱ ዘለዉ። ገዛ ገዛ እናኣተዉ እዮም ሰብ ዝቐትሉ ዘለዉ። ሎሚ መዓልቲ ገዛ ኣይመጹን። ኣብ ዝኾነ ግዜ ግን መምጽኦም ዘይተርፍ እዩ። ሓቂ ንምዝራብ ንዓኽን ከመይ ከም ዝገብረክን ክሳብ ሕጂ ይወሰንኩን ዘለኹ። ወሰኸ። ስግኣትና ዘስተውዓለሉ እንክመስል፣ "ኣጆኽን ኣይትጨነቓ፣ ኣሕሊፈ ክህበክን እየ ማለት ኣይኮነን" ኣረጋገጸልና። "ግን ጽን ኢልክን ስምዓኒ። ጽባሕ ንግሆ ዝኾነ ሰብ ቅድሚ ምትንስኡ ተንሲእክን ክሳብ እዚ ቅትለት ደው ዝብል ናብቲ ጸንሓሉ ክፍሊ ክወስደክን እዩ። ንስድራ ቤተይ ከኣ ኩልኽን ደገ ከም ዝሰደድኩኽን ክሕብሮም እዩ። ምኽንያቱ ተራ ገርሀኛ ወረ ንኹልና ከኾስትረና ክእል እዩ። ከምዚ ዓይነት ምፍሳስ ደም ቅድሚ ሕጂ ርእየ ነይረ እየ። ሓንሳብ እቲ እኩይ መንፈስ ምስ ኣንጸላለወ፣ ወላ ንሓደ ሰብ ክትኣምን ኣይትኽእልን ኢኻ፣ ወላ ንውሉድካ። ዝኾነ ሰብ እንተረኺቡክን ኣኸለ ክኹስትርኹን እዮም። ኣነ ብደምክን ክሕተት ኣይደልን እየ።" ጸኒሑ ናባይ ብምቕራብ ንውሽጠይ ከም ካራ ዝቆራርጽ ዘረባ ተዛረበኒ። "ሓውኽን ዓርኩን ኣብዚ ክሕዞም ኣይክእልን እየ። ወፂኦም ባዕሎም ኣብ ገለ ክሕብኡ ኣለዎም። ኣወዳት ክትሓብእ ኣዝዩ ሓደገኛ እዩ። ብዘይክኡ እንተን ኣዋልድ እምብዛ በዚሕክን ኣለኽን።" ደፊሩ ኣብ ዓይነይ ክጥምተኒ ይከኣለን። ኣብታ ሰዓት እቲኣ ንኣጎስቲንን ቪያንን ንደገ ምውፅኦም ማለት ንቐተልቲ ኣሕሊፍካ ምሃቦም ማለት ምዃኑ ክልቴና ኣዳዕዲዕና ንፈልጥ ኢና። "በጃኻ ፓስተር ምሩንዚ፣ በጃኻ ኣሕሊፍካ ኣይትሃቦም" መመልከቲቶ ኢዱ ኣብ ከንፈሩ ኣንቢሩ ናይ ስቕ በሊ ምልክት ገበረለይ። ግድን ክኸዱ እዮም ኢማኩሊ። ምሸት ክወስደኪ ምስ መጻእኩ ንደገ ገጽኪ ፋንውዮ። ዝኾነ ሰብ ከይርእየኪ ኸኣ ተጠንቀቒ። ንፓስተር ሙሩንዚ ብልበይ ረገምክዎ። ከመይ ኢሉ ሕልንኡ ይገብረሉ? ነዞም ክልተ ወዳት ናብ ቀተልቲ ኣሕሊፉ እናሃበኸ ንዓና ስለ ዘድሓነና ንነብሱ ጻድቕ ክሓስባ ድዩ? ፓስተር ሙሩንዚ ህይወትና እናድሓነ ኣቃሊለ ክሪኦ ኣይደለኹን። ግን ከኣ ነቲ ዝመጸለይ ዝነበረ ሓሳባት ጠጠው ከብሎ ኣይከኣልኩን። ወረ ዝበኣሰ ጠርጠርኩ። ኣብ ታሪኽ፣ ኣብ ካልእ ተመሳሳሊ ናይ ቅትለት ዕንደራታት፣ ገለገለ ዓሌት ሁቱ ዝኾኑ ሰብኡት ነቶም ተባዕትዮ እናሰጎጉ ደቂ ኣንስትዮ ቱትሲ ጥራይ የድሕኑ ከም ዝነበሩ ይዝንተዩ። ከምኡ መግበሪኦም ምኽንያት ኣንስቲ ዓሌት ቱትሲ ምልኩዓት ስለ ዝኾና፣ ነቶም ሰብኡተንን ሰብኡተን ክኾኑ ዝነበሮምን ደምሲሶም ካብኣተን ንኽወልዱ ዝገብርዎ ዝነበሩ ሽርሒ እዩ። ኣብ ካልእ ኣጋጣሚታት ድማ ደቂ ኣንስትዮ ቱትሲ ብጭካነ ይተሓዛ ነይረን እየን። ንፓስተር ሙሩንዚ እውን ከምኡ ዓይነት ሕቡእ ዕላማ ከይህልዎ ጠርጠርክዎ። ሽዑ ምሸት ክድቅስ እኳ እንተፈተንኩ፣ ኣዒንተይ ሰለም ምባል ኣበያኒ። ዘየደቅስ ነጊሮም ድቅስ ይሓድሩ ድዩ ዝበሃል? እንታይ ከጋጥም እዩ ከይፈለጥካ ክትድቅስ ዝከኣል ኣይነበረን። ዓይነይ ዕምት ከብል ኣብ ዝፍትነሉ፣ ቪያንን ኣጎስቲንን ናብቶም ሰብ ክቐትሉ ገዘሞኦም ናብዝን ናብትን እናወዛወዙ ዝጭድሩ ዝነበሩ ዕቡዳት ኣትዮም ክቕተሉ ይረኣየኒ። ኣዝዮም ንኣሽቱ እዮም። ቪያኒ 20፣ ኣጎስቲን ድማ 18 ዓመቶም። ከመይ ኢለ ነዚኦም በይኖም ክወፁ ዝሓድጎም? ከዲዐዮም ማለት ዶ ኣይኮነን? ምስኦም ክወፅእ ኣለኒ ኢለ ወሰንኩ። ጸኒሐ ኸኣ ዝኾነ መጥቃዕቲ እንተጋጢሙ መሊሰ ከደናጉዮም እንተዘይኮይነ እንታይ ክከላኸለሎም ይኽእል? ምሕልፎ ምስኦም ጓል እንተልያ ዝያዳ ተጠመቲ ክገብሮም እዩ። ስለዚስ ተለኻኺምና ምጥፋእና እዩ ብምባል ሓሳባተይ ቀየርኩ። መሊሱ ኸኣ ዳማሰን ሓወይ ክኸይድ እንከሎ ዝበሎ ዘረባ ኣብ እሳነይ ደወለ። ዝመጸ እንተመጸ ካብዚ ገዛ ከይትወፂ። ቀስ ኢለ ኩርምሪም በልኩ። ምስቲ ዝነበረ ጸጥታ ኸኣ እተን ምሳይ ዝነበራ ሰምዓኒ። ኣይትጨነቒ፣ ሓወኺ ቆልዓ ኣይኮነን፣ እኹል ሰብኣይ እዩ በለትኒ ተረስ፣ ሓንቲ ካብተን ምሳይ ተሓቢአን ዝነበራ። ንኸባቢ ሰዓት ክዕለብጥ እንከለኹ ትዕዘበኒ ጸኒሓ እያ። ዝገብርዎ ዝፈልጡ ኣወዳት እዮም። ንስኺ ምስኦም እንተኸይድኪ ኣድቦ ናይቶም ዓመፅቲ ክትስሕቢ ትኽእሊ ኢኺ። ምኻድ ዘይተርፍ ተኾይኑስ በይኖም እንተኸዱ እዩ ዝሓይሽ። እመንኒ፣ ኣነ ወዳት ደቀይ ኣለውኒ። ከምዚ ዝብለኪ ዘለኹ እንተገበርኪ እዩ ዝሓሸ በለትኒ። ሓቃ ክትከውን ከም እትኽእል ተረዳእኒ። ግን ከኣ ጭንቀተይ ከጉድለለይ ኣይከኣለን። ቪያኒ እንተወፂኡ ምናልባት ወላ ሓደ ካብ ቤተሰበይ ዘይርእየሉ ኩነታት ክፍጠር ይኽእል ኢለ ሓሰብኩ። 2 ሰዓታት ቅድሚ ምውግሑ ፓስተር ሙሩንዚ ቀስ ኢሉ ኣትዩ ብትሑት ድምፂ ኣተስኣና። ተንስኣ፣ ንኸይድ ቀልጥፋ። ናባይ ጠሚቱ ድማ ንሓውኺ ተሰናቢትኪ ቅልጥፍ ኢልኪ ተመለስና በለኒ። ንቪያንን ኣጎስቲንን ከተንስኦም ናብ መደቀሲ ክፍሊ ኸድኩ። ኣብ ህይወተይ ካብ ዝገበርክዎም ነገራት እቲ ዝኸበደ እዩ ነይሩ። ንብዓተይ ከም ዝናብ ኣዝነብክዎ። እቲ ብገጸይ ዝነበረ ናይ ጓህን ፍርሕን ቃንዛ በዓል ቪያኒ ከይርእይዎ ጸልማት ስለ ዝጎልበቦ ንኣምላኽ ኣመስገንክዎ። ንቪያኒ ቀስ ገይረ ሕቑኡ ተንኪፈ ተሳእክዎ። እቲ ብድምፀይ ዝነበረ ለውጢ ከየስተብህለሉ ድማ ድምፀይ እናተቆጻጸርኩ ይዛረብ ነበርኩ። ተንስኡ ወጊሑ። ፓስተር ሙሩንዚ ኩልና ኣብዚ ክንከውን ኣይንኽእልን ኢና ይብል ኣሎ። ነቶም ኣወዳት ኪዱ በልዮም ኢሉኒ። ኣይትጨነቑ። ነቦይ ርኸብዎ እሞ ንሱ እንታይ ክትገብሩ ከም እትኽእሉ ክሕብረኩም እዩ። ንነብሰይ ከምዚ ድርባይ ቅርስስቲ ቆጸርክዋ። ኣብ ልበይ ብርቱዕ ቃንዛ ተሰማዓኒ። ቪያንን ኣጎስቲንን ካብ ዓራት ነጢሮም ብምትንሳእ፣ "እንታይ? ኢማኩሊ፣ ናበይ ክንከይድ? ንዳማሰን ሓዲግና ናብ ወላ ሓደ ክንከይድን ኢና። ብድሕሬና እንታይ ከም ዘጋጥሞ እንታይ ንፈልጥ?" በለኒ ቪያኒ ሓወይ ኣዒንቱ እናደረዘ። ቃላቱ ልበይ ተንከፉኒ። ንዕኡ ናብ ሓደጋ እናሰደድክዎስ ብዛዕባ ድሕነት ናይ ዳማሰን ይሓስብ ነይሩ። ነብሰይ ከምዚ ኣደ ንውላዳ ናብ ተኹላ ትድርቢ ዘላ ኮይና ተሰምዐትኒ። ዳማሰን ሓንቲ ይከውን እዩ በልክዎ ድምፀይ ከይቀያየር እናሓለኹ። ኣብ ውሑስ ቦታ እዩ ዘሎ። ንዑናይ ከፋንወኩም። ንኽልቲኦም ናብ ማዕጾ ገጸይ ኣፋነኽዎም። ንቪያኒ ናይ ዘለና ሓቒፈ ደጋጊመ ሰዓምክዎ። "ኣጆኻ ቪያኒ ሓወይ፣ ክንራኸብ ኢና" ድማ በልክዎ። ካብ ማዕጾ ወፂኦም ድሕሪ ምኻዶም ኣብቲ ጸልማት ተዋሕጡ። ይቕጽል።